ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ዓርቢ 4 ሰነ ፈነወና ይፍልም ኣሎ። ኣብ ኣስመራ መቓብር ጸጸራት ዝርከብ ኣስከሬናት ኣልዒልኩም ነናብ ዓድኹም ምውሳድ እቲ ዝሓሸ እዩ ክትብል ወንጌላዊት ሉተራዊት ቤተ ክርስቲያን ኤርትራ መልእኽቲ ኣመሓላሊፋ። ኣብ ትግራይ ብሰንኪ ኲናት ካብ ስድራ ቤታቶም ዝተበታተኑ ልዕሊ 6,000 ቆልዑ ከም ዝመዝገበ ዩኒሴፍ ኣፍሊጡ። ሱዳን መደበር ሓይሊ ባሕሪ ንምቋም ምስ ሩስያ ዝኣተወቶ ውዕል ዳግመ ግምት ትገብረሉ ከም ዘላ ገሊጻ። هذه إذاعة إرنا. ዜና ዘስማዕኩም ኣማኑኤል ግርማየ። ኣብ ኣስመራ ከባቢ ጸጸራት ኣብ ዝርከብ መቓብር ዓሪፉ ዘሎ ሬሳታት ተፋሒሩ ክለዓል መንግስቲ ድሕሪ ዘሕለፎ ትእዛዝ፣ ኣብ ውሽጢ ሃገርን ወጻእን ዝርከቡ ኣመንቲ ሬሳታቶም ፍሒሮም ናብ ዓድታቶም ክወስዱ ወንጌላዊት ሉተራዊት ቤተ ክርስቲያን ኤርትራ ተማሕጺና። እታ ቤተ ክርስቲያን ንምልዓል ኣስከሬናት ካብ መካነ መቓብር ጸጸራት ኣመልኪቱ ዝወጸ ካልኣይ መግለጺ ኢላ ብ16 ግንቦት ኣብ ዘርግሓቶ ጽሑፍ፣ መቕበሪ ቦታ ካብ ዝውዳእ ኣስታት 5 ዓመቱ ኣቑጺሩ ከም ዘሎ ብምዝኻር፣ ኣብዚ እዋን እዚ ኣስከሬናት እተላዕለን ውሑዳት ጎዳጉዲ ተሪፈን ምህላወን ኣተሓሳሲባ። ቀዳማይን ዝሓሸን ኣማራጺ ኣስከሬናት ኣልዒልካ ነናብ ዓድኻ ምውሳድ እዩ ዝበለት እታ ቤተ ክርስቲያን፣ ኣስከሬናት ኣልዒልካ ናብቲ ክስራሕ ዝሕሰብ ዘሎ ስፍራ ወይ ሳጹናት ምቕማጥ ድማ ከም ካልኣይ ኣስፊራቶ። እቲ ዝሓሸ ኣስከሬናት ነናብ ዓድኻ ምውሳድ ምዃኑ ዝምልከተኩም ስድራ ቤታት ኣልዒልኩም ነናብ ዓድኹም ውሰዱ ክትብል ድማ መኺራ። ክሳብ 2006 ዓመተ ምህረት ኣብ ዝነበረ ግዜያት ኣብ መካነ መቓብር ጸጸራት እተቐብሩ ሰባት ኣስከሬኖም ክለዓል ምዃኑ እውን እታ ቤተ ክርስቲያን ኣስሚራትሉ። ኣብ ኣስመራ ከባቢ ጸጸራት ኣብ ዝርከብ መቓብር ካቶሊካዊትን ወንጌላዊትን ኣብያተ ክርስቲያን ዓሪፉ ዘሎ ሬሳታት ተፋሒሩ ክለዓል መንግስቲ ትእዛዝ ከም ዘመሓላለፈ ኣቐዲሙ ብራድዮ ኤረና ተቓሊሑ እዩ። ካቶሊካዊት ቤተ ክርስቲያን ኤርትራ ካብ መካነ መቓብር ጸጸራት ንዝፈሓር ሬሳታት መጽንሒ ዝኸውን ቦታ ክወሃባ ብዝሓተተቶ መሰረት ክፍቀደላ እንከሎ፣ ወንጌላዊት ቤተ ክርስቲያን ድማ ነዚ ኣቐዲሙ ዝተጠቕሰ ክልተ ኣማራጺታት ተናድላ። ስድራ ቤታት ነቲ ብግቡእን ስነ ስርዓትን ዝተቐብረ ሬሳታት ፍሒሮም ናበይ ከም ዝወስድዎ ምውሳን ስኢኖም ከም ዘለዉ እቶም ምንጭታት ጠቒሶም። ዒላማ ምፍንቓል ናይቲ ኣብ መካነ መቓብር ጸጸራት ዓሪፉ ዝርከብ ሬሳታት ብንጹር ኣይተፈልጠን። ይኹን እምበር፣ ኣብ ጎኒ እዚ መቓብራት ንዝርከብ መሊኡ ከም ዘሎ ዝግለጽ መቓብር ሓርበኛታት ተወሳኺ መሬት ንምርካብ ክኸውን ከም ዝኽእል እቶም ነዚ ሓበሬታ ዝለኣኹ ምንጭታት ግምታቶም ይህቡ። ኣብ ትግራይ ብሰንኪ ዝካየድ ዘሎ ኲናት ካብ ስድራ ቤታቶም ዝተበታተኑ ልዕሊ 6,000 ቆልዑ ህጹጽ ሓገዝ ንምርካብ ከም ዝተመዝገቡ ኣህጉራዊ ማዕከን ቆልዑ ዩኒሴፍ ኣፍሊጡ። ኣብ ብዙሕ ከባቢታት ትግራይ ንምብጻሕ ስለ ዘይተኻእለ፣ ኣብ ካልእ ከባቢታት እውን ብዘይ ስድራ ዝተረፉ ብዙሓት ቆልዑ ክህልዉ ከም ዝኽእሉ እቲ ትካል ኣብ ሳልስቲ እዚ ኣብ ዘውጽኦ መግለጺ ኣመልኪቱ። ነዞም ብዘይ ኣላይ ዝተረፉ ቆልዑ ምስ ስድራ ቤታቶምን መቕርቦምን ንምጽንባር ዝካየድ ፈተነ፣ ብሰንኪ እቲ ኣብ ትግራይ ዘሎ ጸጥታዊ ኩነታትን ድሩት ኣገልግሎታት መራኸቢታትን ኣጸጋሚ ኮይኑ ኣሎ ክብል ዩኒሴፍ ኣተሓሳሲቡ። ኣብ ትግራይ ኣብ ልዕሊ ጎራዙትን ደቂ ኣንስትዮን ዝካየድ ዘሎ ጾታዊ ዓመጽ ኣዝዩ ዘሰንብድ እዩ ዝበለ እቲ ኣካል ሕቡራት ሃገራት ዝኾነ ትካል፣ ዛጊት ንልዕሊ 540 ግዳያት ሓገዛት ከም ዘበርከተ ኣረጋጊጹ። ሻብዓይ ወርሑ ኣቑጺሩ ኣብ ዘሎ ኲናት ናይ ዝሞቱ ሰላማውያን ሰባት ብዝሒ ብልክዕ ክፍለጥ እኳ እንተዘይከኣለ፣ ኣዝዮም ብዙሓት ቆልዑ ዘኽቲሞም ምህላዎም ክረጋገጽ ክኢሉ እዩ። ብዙሓት ቆልዑ እውን ግዳያት ኣካላውን ኣእምራውን ስንክልና ኮይኖም እዮም። 1.6 ሚልዮን ህዝቢ ካብ መነባብርኡ ክመዛበል እንከሎ፣ እቶም 720,000 ቆልዑ እዮም። እዚ ከምዚ ኢሉ እንከሎ፣ ኣስታት 5.2 ሚልዮን ህዝቢ ወይ ከኣ እቲ ልዕሊ 90 ሚእታዊት ካብ ህዝቢ ትግራይ ህጹጽ ናይ መግቢ ሓገዝ ከም ዘድልዮ ፕሮግራም መግቢ ዓለም ገሊጹ። ዛጊት ንኣስታት 1 ሚልዮን ህዝቢ ጥራይ ህጹጽ ናይ መግቢ ሓገዝ ከብጽሕ ከም ዝኸኣለ ዝጠቐሰ እቲ ትካል፣ ዝበዝሐ ህዝቢ ትግራይ ህጹጽ ረድኤት ክረክብ እንተዘይክኢሉ፣ ንከቢድ ጥሜትን ደርቅን ክቃላዕ ምዃኑ ኣጠንቂቑ። መሰጋገሪ መንግስቲ ሱዳን፣ ስርዓት በሽር ኣቐዲሙ ምስ ሩስያ ንዝኣተዎ ውዕል ምህናጽ መደበር ሓይሊ ባሕሪ ኣብ ገማግም ባሕሪ ሱዳን ዳግመ ግምት ይገብረሉ ከም ዘሎ ኣረጋጊጹ። ጠቕላሊ ሓለቓ ስታፍ ሰራዊት ሱዳን ጀነራል መሓመድ ዖትማን ኣልሑሴን ኣብ ዝገበሮ ቃለ መጠይቕ፣ እቲ ኣቐዲሙ ዝተበጽሐ ስምምዕ ንረብሓ ሱዳን ብዘቐድም መልክዑ ዳግመ ግምት ክግበረሉ ንቡር ምዃኑ ኣረዲኡ። ፕረዚደንት ሱዳን ነበር ዑመር ሓሰን ኣልበሽር ኣብ 2017 ናብ ሩስያ ኣብ ዝበጽሓሉ እዋን እዩ ነቲ ስምምዕ ምስ ፕረዚደንት ሃገር ቭላድሚር ፑቲን ከቲምዎ። እቲ ስምምዕ ሩስያ ን25 ዓመታት ዝጸንሕ መደበር ሓይሊ ባሕሪ ኣብ ቀይሕ ባሕሪ ናይ ሱዳን ክህልዋ ዘፍቅድ ምዃኑ እዩ ብወገን ሩስያ ተገሊጹ። ኣርባዕተ መራኽብ ኲናት ክዕሽግ ዝኽእልን ኣብ ሓደ እዋን ድማ ኣስታት 300 ወተሃደራት ሩስያ ዝዕስክርሉን ክኸውን እዩ ተመዲቡ ነይሩ። እንተኾነ ድሕሪ ምውዳቕ ስርዓት በሽር፣ ሱዳን ጠመተኣ ናብ ኣሜሪካን ሃገራት ሕብረት ኤውሮጳን ስለ ዝገበረት፣ ነቲ ምስ ሩስያ ቀዲማ ዝኸተመቶ ወተሃደራዊ ስምምዕ ዳግመ ግምት ትገብረሉ ምህላዋ ተንተንቲ የረድኡ። ክቡራት ሰማዕትና፣ ዜና ተዛዚሙ ኣሎ። ዕላል ምስ ንጉስ ዓርከይ ክስዕብ እዩ። ሓቢርና ንከታተል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉስ ዓርከይ። ሃብትሽ ዘመደይ ተፋኒና ካብ ዝኸይድ ሰሙኑ ቀሪቡ ኣሎ። ንጉስ ዓርከይ እንተስ ናፊቕዎ፣ እንተስ ከም ዝናፈቖ ከርእየኒ ደልዩ፣ ብዛዕባ ሃብትሽ እናልዓለ ኣሸገረኒ። ሃብትሽሲ ሕጂስ ጸሊእዎ እዩ ዘሎ ቦትኡ። በለኒ ኣማዕድዩ እናጠመተ። ደሓን እዩ። መሪጹ ዝኸዶ ዘሎ ስለ ዝኾነስ ብዙሕ ዘሕዝን የብሉን። ምስ በልክዎ፣ ከም ዘይተሓጐሰለይ በቲ ናብ ቆዮቓ ዝቐርብ ግልጽ ኣባህልኡ ረኣየኒ። ካብኡ ኣይሕለፍ ኢለ ድማ፣ ክትድንግጽ ግድን ሃሰው ትብል እንተሊኻስ፣ ካልኦት ብዙሓት ዘደንግጹ ኣለዉኻ። ወሰኽክዎ። መቸም ንስኻ ሓደ ፈንጠጋር ሰብ ኢኻ። ሃብትሽ እንታይ ጌርካ ኢኻ ስምፕር ኣንጻሩ ትኸውን? ንሱ እዚ ኩሉ ተገዲሱ ግዜኡ ምሳና እናሕለፎስ፣ ንስኻ ከተሕርቆ ጥራይ ትጽዕር። ኣነ ግና ናይ ብሓቂ እኮ እየ ዘድንቖ። ምስዚ ኩሉ ንስኻ ትዛረቦስ ፈጺሙ እኮ እዩ ዘይቀብጸካ። ንዓይ ደኣ እንታይ ኮይኑ እዩ ዝቐብጸኒ? ዝቐብጽ ዝኸውንሲ ንመንግስትናን ንዓኻን ምቐበጸኩም። ብነብሱ ቀባጽ ኣይኮነን ሃብትሽ ዘመደይ። ዘመድካ ዘመድካ ነይሩ። ግና ካብ ምዝማድሲ ምልማድ እዮም ዝብሉ ሓቂ። ክልቲኦምሲ ፈጺምኩም ኢኹም ዘይትጋጠሙ። ደሓን ምስኡ ዝጋጠም ሰብ ረኺበሉ ኣለኹ። ከምቲ ንሱ በብግዜኡ ዝመጻናስ ንስኻ እውን ኬድካ ብጽሓዮ እምበር። ሰዱና ደማ ኢልካዮም። በለኒ ከይሓሰበሉ። መን እዮም ንሳቶም? ኣንታ ንስኻትኩም እውን ንሳቶም ኣለዉኹም ባዮም። ንጉሰ ናብ ከባቢና ግልጽ ግልጽ ኢሉ ብሓውሲ ሕሹኽታ፣ ዳርጋ ኩላ እዛ ካድር እዚኣቶም እቲኣቶም እናበለት እያ ትዛረብ። ካብኡ ዝገደደኸ መንግስቲ መን ምዃኑ ፈጺምካ ኢኻ ዘይትፈልጥ። ዋላ ሚኒስትራ ዋላ ጀነራላ መንግስቲ ከምዚ ተገይሩ ከምቲ እንተገይሩ ክትብል መንግስቲ መን ምዃኑ ጠፍኣካ። ወረ ሕሉፍ ኣሊፉ ወዲ ኣፎም ዋላ እኮ እዩ መንግስቲ ከምዚ ተገበረ ዝብል። ክጻወተልኩም ኢሉ እዩ ከምኡ ዝገብር። እቲ መንግስቲ ደኣ ሓደ ይኾኑ ብዙሓት ይኾኑ ኩሉ ዝኽእል ይከኣሎ እንድዩ። እሞ ሕጂስ መን ምዃኑ መንግስትስ ከመይ ጌርካ ትፈልጥ? መንግስትና ሓደ ሰብኣይ ምዃኑ ኣይትፈልጥን ማለት ዲኻ? እንተ እንታይ እታ እዚ? ሳልካ ዝመሰለካ ይዛረብ። ባዕሉ ፕረዚደንትና መንግስቲ ኢሉ እናተዛረበስ፣ ከመይ ጌርካ ኢኻ ንሱ በይኑ እዩ መንግስቲ ትብል? መንግስቲ ዝበሃል ኣካል ሓደ ረቂቕ፣ ክብጻሕ ዘይክእል፣ ግና ኸኣ ንኹሉ ከባጽሕ ዝኽእል ኮይኑ ክርድኣና ስለ ዝደለየ ይኸውን ከምኡ ዝብል። ወረ እዚ ጽሉል ግምትሲ ካበይ ኢኻ ተምጽኦ? ብዝብል ሕቶ ብዛዕባ ጽላለ ከም ዝሓስብ ገበረኒ። ገለ ጽሉላት ሰባት ንነብሶም ከም ካልእ ገይሮም ዝርእይዋ ሰሚዐ ዝፈልጥ መስለኒ። ድርብ ጠባይ ኣብ ሓደ ሰብ ከም ዝረአ ግና ርግጸኛ እየ። ጽሉል ግምት ሃልዩኒ ዘይኮነስ፣ ካብ ዝረኣኽዎን ዝተዓዘብክዎን እየ ዝብለካ ዘለኹ። እንታይ እስከ ሕራይ ክትዕዘብ ኢኻ ንስኻ? ኣፉ ጎማጸጸለይ። ቀደም ብወረ ክንሰምዕ ከለና፣ ኢሳያስ ኣፈወርቂ ተኸላኻላይ ታንኪ እዩ ዝበሃል ነይሩ። ንሱ ኩሉ ይኸውን፣ ተዋጋኣይ፣ ኣዋጋኣይ፣ ሓሳባይ፣ ፈጻማይ ወዘተ። እንታይ እስከ ዘይከውን? ሕጂ ኸኣ መንግስቲ ኮይኑልና። ኩሉ ንሱ ይፈልጦ ዋላ ከም ድላዩ ይገብሮ። እንታይ ዝጽለል እምበር መሊሱ ገዲዱካ? ናይ ጽላለ ካብ በልካስ፣ ንሱ መንግስቲ ኢሉ ይዛረብ እንተሎ እሞ፣ ነቲ ንሱ ዘይግምቶ ጠባዩ ማለቱ ከይከውን። እንታይ ትፈልጠሉ ጠባይ ኣለካ ድዩ? ትርር ኢሉ ጠመተኒ። ኣነ እውን ልክዕ እቲ ሰብኣይ ባዕሉ ዝሓተኒ ዘሎ ኮይኑ ተሰሚዑኒ፣ ቁሩብ ፍርሂ ተሰማዓኒ። ስቕ ኢልና ኢና ብድሕሪኡ እንሓምዮ እምበር፣ ሰብኣይ እኳ በዓል ግርማ እዩ። ኣብ ቅድሚኡ ክወቕሶ ዝደፍር ኮይኑ ኣይተሰማዓንን። ምናልባት ብዛዕባ ስርሑ ገለ ነቐፌታ ከቕርብ ድፍረት እውን እንተኣኻኸብኩ፣ ጽሉል ኢኻ ክብሎ ግና ዘይሕሰብ እዩ። ናይ ኣእምሮ ጸገም ኣለዎ ዝብል እምነት እውን የብለይን። እንተኾነ፣ ሃንደበታዊ ናይ ባህሪ ምልውዋጣት ከም ዘለዎ ግና ብዙሓት ቀረብቱ ዝምስክርዎ እዩ። ንሱ ደኣ ሓሪቑ ከሎ ኣይትርከብዎ እንድዩ ዝበሃል። እቶም ጎራሓት ዝበሃሉ ሚኒስተራት ኣቐዲሞም ኩነታቱ ከመይ ከም ዘሎ እንድዮም ኣቐዲሞም ዝሓቱ። ኣበይ እስከ ምስኡ ውዒልካ ኢኻ? በለካ ለቃዕካ ተብዝሕ። ሰልካ ቤላ ቤሎ እዩ። ንስኻኸ ከም ካድር ትፈልጦ ኣለካ ድዩ? ሓውሲ ላግጺ ሓተትክዎ። ኣነ ከማኻ ምስ ወዲ ኣፌ ቅርብ ኢለ የድድኒ። ዝብል ምውርዛይ ኣቕረበለይ። ኣነ እውን ምስኡ ቀርብ እየ ኣይበልኩን። ዝቐርብ እንተ ዝኸውን እውን ዘጃህር ኣይምኾነን። ጥቕኡ ዝቐረቡ ዶ እንታይ ረኺቦም እዮም? ተሸቑሪሮም ዝነብሩ ዘለዉ ደኣ እንታይ በዚ ክምክሑ እዮም? መን እሞ ጥቕኡ ምስ ኣቕረበኩም ኢሉ ዓርከይ? ጥቓ ወዲ ኣፎም ደኣ መን ከቕርበካ? ኣነ ደኣ ካብኡ ኣጸቢቑ ዘርሕቐኒ እንተ ዝረክብ ምመረጽኩ። ዝኾንካ ካብ ሃገርካ ምውጻእ ከም ሓደ ጽቡቕ ነገር ጌርካ ትወስዶ ኣለኻ። ምስ ወጻኻ ግና በንጻሩ እዩ። ትርእዮም እንደለኻን ብኽንደይ በረኻን ጸበባን ዝወጹ ናይ ጣዕሳ ፎርም መሊኦም ክምለሱ። ባዕሎም ዝተመለሱ ኣለዉ ድዮም? ዋእ፣ ኣብዚ ክረምቲ ምሽ ክንደይ ረኺብና? ናይ ጣዕሳ መሊእና 2% እውን ከፊልና ኢና መጺእና ዝብሉና። እሞ ንሳቶም ደኣ ዘይክዛወሩን ክዘናግዑን ክረኣዩን ከርእዩን እዮም መጺኦም። ተመሊሶም ምስ በልካኒ እኮ እየ ተደናጊረ። ኢለ ኣደናገርክዎ። ግድን ጠቕሊሎም ዘይኣተዉ ዲኻ ደሊኻ? ኣነስ ወላ ሓንቲ ኣይደለኽዎምን። መውጽኦም ኣጣዒስዎም ተመሊሶም ምስ በልካኒ ተደናጊረ። ካብዚኣቶም እሞ እንታይ ዲኻ ትርዳእ? ኢሉ ሓቲቱ ባዕሉ መልሲ ለገሰለይ። ኤርትራዊ ሃገሩ ጸሊኡ ኣይኮነን ዝስደድ ዘሎ። መንግስቱ ጸሊኡ ይስደድ ዘሎ ማለትካ ድዩ? ምስ መንግስቲ እውን ጽልኢ የብሉን። ዝሓሸ ናብራ ክረክብ ኢሉ እዩ ዝኸይድ ዘሎ እምበር፣ ሃገሩ መን ይጸልእ? ዝሓሸ ናብራ ተዘይረኺብካላ፣ ንሃገርካ ኣይትጸልኣን ዶ? ስማዕ ሚልዮን፣ ናብራን ሃገርን ዘተሓሕዝ የብሎምን። ሃገርካ ዝኾነት ትኹን ሃገርካ ምዃና ኣይተርፋን እዩ። ናብራ ግና ንግዜኡ እዩ። ዝብል መረዳእታ ኣቕረበለይ። ስለምንታይ እዮም ሰባት ካብ ቦታ ናብ ቦታ ዝስደዱ ነይሮም? ስለምንታይከ ኣሜሪካውያን ዋላ ካናዳውያን ኣብዚ ሕጂ ዘሎ መሬት ይነብሩ ኣለዉ? ንሱ ደኣ ዝሓሸ መሬት ረኺቦም ኣብኡ ሰፊሮም። ነቶም ደቀባት ግን ኣኳጥፊኦሞም እዮም። እዚኣቶምሲ ሕጂሲ ሰሜን ኣሜሪካ ናትና እዩ ድዮም ክብሉ? ናይ መን ደኣ እዩ? ናይ መን ክትደሊ ደኣ፣ ሰሜን ኣሜሪካ ናይ ህንዳውያን ደቀባት እዩ። ኣውስትራልያ እውን ናይ ኣቦርጂኒስ እዩ። ሕጂ እንተ ሪእኻ ግና፣ እቶም ኣሜሪካውያን ኢና፣ ኣውስትራልያውያን ኢና፣ ዋላ ካናዳውያን ኢና ዝብሉ ኣውራቶም ጸዓዱ እዮም። ኣይገርመካን? ኣይገርመንን። ንስኻ ኢኻ ተገርመኒ። መሬት ናይ ዝበቖልካላ ኣይኮነትን። ካብኣ ክትረብሕን ንዓኣ ክተማዕብላን ክትክእል ኣለካ። ሽዑ ድማ ኢኻ ተኹርዓካ ሃገር ትውንን፣ ንስኻ እውን ሕቡን ዜጋ ትኸውን። ስለምንታይ በዓል ሃብትሽ ብምርጫኦም ናይ ወጻኢ ዜግነት ይሕዙ ኣለዉ? ሎሚ ምዕባለ ዓለም ንኹላትና ብማዕረ እዩ ዝብጻሓና። ኩሉ ከከም መንፍዓቱ ክሓፍስ ይኽእል እዩ። ኣትሊስት ብስነ ሓሳብ ማለት እዩ። ከምኡስ ኣይምሰልካ። እዚ ዓውሎማ ዝብልዎ ፈሊጦም ንዓለም ክዕብልሉ ኢሎም ዝገበርዎ እዮም። ናይ ኣሜሪካ ፕሮፓጋንዳ መቸም ኩሉ ግዜ እዩ ዝማርኸካ። ካብ ኣብ ሃገረይ ሓጹር ዝገብረለይ፣ ብሰማያት ዓደይ ዝጋርደኒ ፕሮፓጋንዳ ግና ንሱ ሓይሽ መስለኒ። ካልእስ ይትረፍ፣ እዚ ፕሮፓጋንዳኦም ርቀት ስለ ዘለዎ፣ ከም ዓሻ ኣይወሰዱንን ኢለ እየ ዝጸናናዕ። እዚ ንስኻትኩም ትሰርሕዎ ፕሮፓጋንዳ እኳ ካብቲ ዕላምኡ ንላዕሊ ብልሐይ ዘናእስ ኮይኑ ስለ ዝስምዓኒ እየ ዝያዳ ዝጸልኦ። ክትጻወቱልና ኢልኩምሲ ቁሩብከ ክትራቐቑ ዘይትፍትኑ? ንዓኻ ንወድኻ መኻን እንታይ ምርቓ ከድልየኩም? ኣድሊካ ትሰምዕ፣ ኣየድልየካን ድማ ትድቀር። ኢሉኒ ክስሕቕ መረጸ። መንግስትናን ካድራቱን ክዕሽዉና ክፍትኑ እንከለዉ፣ ብዓሻ ኣገባብ እንተዘይገብርዎ ከመይ ጽቡቕ ነይሩ። ካብቲ ዘይከውን ዕላምኦም ንላዕሊ፣ በቲ ዘቕርቡልና መርትዖ ንኣምን ኣለና ኢሎም ምእማኖም እዩ ዘገርም። ኣመና ዓያሹ ገይሮም ድዮም ወሲዶምና ወይሲ ንርእሶም ዓሽዮም እዮም?